ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 31 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ማሕበር ኣልማዕቲ ጀራዲን ንኡስ ዞባ ኣቑርደት ፍርያቱ ብቐጥታ ናብ ተጠቀምቲ ዝበጽሓሉ ባይታ ንምፍጣር ይሰርሕ ኣሎ። ሃማመተኤ ዞባ ማእከል መደባቱ ብልምዓትን ህንጸት ሃገርን ቃንዩ ከም ዝነጥፍ ገሊጹ። ኣብ ንኡስ ዞባ ናቕፋ ንኣልማዕትን ነበርትን ፈልስታት ከበሳዊ ፍረታት ተዓዲሉ። ሩስያ ነቲ ኣሜሪካ ኣብ ጉዳይ ዩክሬን ትገብሮ ዘላ ምትእትታው መልሰ ግብሪ ክትህበሉ ምዃና ኣጠንቂቓ። ኣብ ኣሜሪካ መዓልታዊ መጠን መልከፍቲ ኮሮና ቫይረስ ናብ ልዕሊ 300,000 ክብ ኢሉ። ኣብ ክፍለ ሃገር ኮሎራዶ ብሓደጋ ባርዕ መሮር ንዋታውን ኣከባብያውን ዕንወት ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 34 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 17 ካብ ዞባ ማእከል ማለት ክልተ ካብ መወሸቢ ማእከላት፣ 15 ድማ ካብ መመርመሪ ማእከላት ኮይኖም ኣድራሻኦም ሰለስተ ካብ እምባጋልያኖ፣ ሓሓደ ከኣ ካብ ቲራቮሎ፣ ጸሎት፣ ማይተመናይ፣ ሰላዕ ዳዕሮ፣ ዓዲ ጓዕዳድ፣ ማእከል ከተማ፣ መዓስከር ደንደን፣ ፓራዲዞ፣ እንዳ ቦንድ፣ ቪላጆ፣ መንደፈራን ሻምብቆን፣ ትሽዓተ ካብ መመርመሪ ማእከላት ዞባ ደቡብ ማለት ሸውዓተ ካብ መንደፈራ፣ ክልተ ካብ ዱባሩባ፣ ከምኡውን ሸውዓተ ካብ መመርመሪ ማእከላት ዞባ ዓንሰባ ማለት ሰለስተ ካብ ከረን፣ ክልተ ካብ ዒላ በርዒድ፣ ክልተ ካብ ዓዲ ተከሌዛን፣ ሓደ ድማ ካብ መመርመሪ ማእከል ባረንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 17 ካብ ዞባ ማእከልን ሰለስተ ካብ ዞባ ደቡባዊ ቀይሕ ባሕርን ብጠቕላላ 20 ዜጋታት ሓውዮም ክፋነዉ እንከለዉ፣ ወዲ 87 ዓመት ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7,982 በጺሑ ኣሎ። 7,731 ካብዚኦም ሓውዮም ዝተፋነዉ፣ 75 ብሞት ዝተፈልዩ፣ 176 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 30 ታሕሳስ 2021። ኣብ ንኡስ ዞባ ኣቑርደት ብማሕበር ተጠርኒፎም ኣሕምልትን ፍረታትን ዘፍርዩ ዘለዉ ኣልማዕቲ ጀራዲን ምህርቶም ብቐጥታ ናብ ተጠቃሚ ዝበጽሓሉ ባይታ ምጥጣሕ ከም ቀዳማይ ዕላማ ሒዞም ይሰርሕሉ ከም ዘለዉ ኣፍሊጦም። ወኪል ኤረና ዓብዱ ያሲን ዘዳለዎ ዜናዊ ጸብጻብ ተስፋልደት መብራህቱ ከቕርቦ እዩ። ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ኣቑርደት ምህርቱ ብቐጥታ ኣብ ኢድ ተጠቃሚ ዝበጽሓሉ ባይታ ንምፍጣር ቀዳምነት ሂቡ ይሰርሕ ከም ዘሎ ገሊጹ። ኣብ ዝተገብረ ገምጋም ስራሕ ኣቦ ወንበር ማሕበር ኣቶ ዳዊት ኪዳነ ኣብ ዝሃቦ ሓበሬታ፣ ኣልማዕቲ ብማሕበር ተጠርኒፎም ኣሕምልትን ፍረታትን ናብ ዕዳጋታት የቕርቡ እኳ እንተለዉ፣ ዛጊት ምህርቶም ብቐጥታ ናብ ተጠቃሚ ዝበጽሓሉ ኣገባብ ብዘይምፍጣሩ ግዳ፣ ነቲ ኩነታት ውሱናት ነጋዶ ይረብሕሉ ከም ዘለዉ ብምጥቃስ፣ ኣብ መጻኢ ማሕበር ፍርያቱ ንተጠቀምቲ ብቐጥታ ዘከፋፍለሉ ባይታ ምጥጣሕ ከም ቀዳማይ ዕላማ ሒዙ ይሰርሓሉ ከም ዘሎ ኣፍሊጡ። ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ኣቑርደት ጎኒ ጎኒ እቲ ናብ ዕዳጋታት ውሽጢ ሃገር ዝገብሮ ኣቕርቦት፣ ቁጠባዊ ዓቕሙ ብምሕያል፣ ብሰንኪ ባህርያዊ ሓደጋታት ንዝተሃስዩ ኣባላቱ ምሕጋዝን ናይ ሽቕለት ዕድላት ምስፋሕን ካብ ዓበይቲ መደባቱ ምዃኖም ዝጠቐሰ ኣቶ ዳዊት፣ ሚኒስትሪ ሕርሻ ቀረብ ነዳዲ፣ መድሃኒትን ምሩጽ ዘርእን ኣብ ምውሓስ ክተሓባበሮም ተላብዩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ኩሎም ኣልማዕቲ ጀራዲን ኣብ ማሕበር ከም ዝጥርነፉን ቁጠባዊ ዓቕሚ ማሕበር ከም ዝድልድልን ምግባር፣ ሕብረተሰብ ውሑስን ርትዓውን ቀረብ ኣሕምልትን ፍረታትን ከም ዝረክብ ዝገብር ኣማራጺ ስለ ዝኾነ፣ ኣበርቲዖም ክሰርሕሉ ኣዘኻኺሩ። ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ኣቑርደት 147 ኣባላት ኣለውዎ። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል መደባቱ ብልምዓትን ህንጸት ሃገርን ቃንዩ ክነጥፍ ምዃኑ ኣብ 2021 ዘካየዶ ንጥፈታት ብምግምጋም ኣብ ውጥን መደባት 2022 ኣብ ዘተየሉ ርክብ ገሊጹ። ብ30 ታሕሳስ ኣብ ዝተኻየደን ወከልቲ 16 ንኡሳን ዞባታት ዝተሳተፎን ግምጋም፣ ሓላፊ ናይቲ ጨንፈር ኣቶ ሳምሶም ክፍለ ኣብ ዝሓለፈ ክራማት ብሃገር ደረጃ ዝተወደበ መደባት ሓምላይ ወፍሪ ንምዕዋት ማሕበር ኣብ ከባቢ ቤት ገርግስ፣ ማይ ድምነትን ዝባን ስንቀይን ልዕሊ 4,400 ሜትሮ ቅናታዊ ዛላታት ከም ዝሰርሐ፣ ልዕሊ 5,200 ጎዳጉዲ ኩዒቱ ድማ ፈልስታት ከም ዝተኸለሉን ኣብ ጽቡቕ ደረጃ ከም ዝርከብን ምዃኑ ሓቢሩ። ወከልቲ 16 ንኡሳን ዞባታት ብወገኖም ኣብ ሞያዊ ስልጠናታት፣ ውድድር ሓፈሻዊ ፍልጠትን ቡያን፣ ምሕያል ውዳቤታትን መኸተ ኣንጻር ለበዳ ኮቪድ-19 ዝተኻየደ ንጥፈታትን ዝነበረ ብድሆታትን ዝምልከት መብርሂ ሂቦም። እቲ ብምትሕብባር ክፍሊ ፕሮጀክት ማእከላይ ቤት ጽሕፈትን ናይ ልምዓት መሻርኽትን ዝተኻየደ ካብ 1 ክሳብ 3 ወርሒ ዝወሰደ ሞያዊ ስልጠናታት፣ ጽገና ሞተረ ማይ፣ ስነ ጽባቐ ጸጉሪ ርእሲ፣ ቴክኖሎጂ ኮምፒውተር፣ መፍረ ንህብን ደርሁን ተንቀሳቓስን ደረቕን ካሜራን፣ ከምኡውን ቅብኣ ከም ዘጠቓልል ክግለጽ እንከሎ፣ 136 ደቂ ኣንስትዮ ዝርከብዎም 496 መንእሰያት ከም ዝሰልጠኑ፣ 485 መንእሰያት ድማ ይስልጥኑ ከም ዘለዉ ኣብቲ ጸብጻብ ተገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንመጻኢ ሓጋዚ ዝበልዎ ሓሳባትን ርእይቶታትን ኣቕሪቦም። ኣብ መወዳእታ፣ ኣብ 2022 ብሓድሽ ውዳበን ዳግመ ስርዕን ኣብ ምንቃሕ ምውዳብን ምዕጣቕን መንእሰያት፣ ከምኡውን ኣብ ምምካት ለበዳ ኮቪድ-19 ክሰላሰል ዝጸንሐ ንጥፈታት ብዝለዓለ ክስርሓሉ ምዃኑ ተገሊጹ። ቤት ጽሕፈት ሕርሻ ኣብ ንኡስ ዞባ ናቕፋ ንኣልማዕቲ ጀራዲን ነበርትን ፈልስታት ከበሳዊ ፍረታት ዓዲሉ። ሓላፊት ናይቲ ቤት ጽሕፈት ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ ኣብ 2013 ኣብ ፊደል ፐ ዝተተኽለ ፍረታት ቱፋሕን ኩኽን ኣብ ጽቡቕ ኩነታት ከም ዝርከብ ጠቒሱ፣ እቲ ሎሚ ዓመት ዝተዓደለ ፈልስታት ዘይቱን፣ ቱፋሕን ቡንን ከም ዘጠቓልል ኣረዲኡ። ጎኒ ጎኒ እቲ ዝዕደል ፈልስታት ኣፍልጦን ግንዛበን ሓረስቶት ንምዕባዩን ዝተፈላለየ ሞያዊ ምኽርን ኣስተምህሮታትን ከም እተዋህበ ዝሓበረ ክኢላ ቡቕሊ ኣቶ መሓመድ ሓምድ ብወገኑ፣ ዘልምዕዎ ዘለዉ ፍረታት ጽቡቕ እቶት ምእንቲ ክረኽብሉ ብሞያን ሕርሻ ንዝወሃብ መብርሂታት ብግቡእ ክኽተሉ ኣዘኻኺሩ። እቶም ፈልስታት ዝተዓደሉ ኣብ ዝሃብዎ ርእይቶ፣ ብውሱን ዓቐን ፍረታት የልምዑ እኳ እንተነበሩ፣ ኣፍልጦኦም ኣብቲ ዓውድን ዓይነታት ፍረታትን ውሱን ምጽንሑ ብምዝካር፣ ብዝተዋህቦም ኣስተምህሮታት ተመሪሖም ዝበለጸ ስራሕ ንምዕማም ዘለዎም ድልውነት ኣረጋጊጾም። ብዘይካዚ፣ ነበርቲ ምምሕዳራት ከባቢ ባቕላን ማሬትን ንኡሳን ዞባታት ናቕፋ ብምውሃድ፣ ቤት ጽሕፈት ሕርሻን ምምሕዳርን ኣብ ከባቢኦም ኣብ ምዕቃብ ሓመድን ማይን፣ ከምኡውን መበቆላዊ ኣግራብ ኣብ ምክንኻንን ምዕቃብን ኣድማዒ ንጥፈታት የሰላስሉ ኣለዉ። ኣብ ከተማ ባረንቱ ኣብ ኣገዳስነት ቴክኖሎጂ ኣብ መስርሕ ምምሃርን ምስትምሃርን ብሓፈሻ ምብራኽ ብቕዓት ተምሃሮ ድማ ብፍላይ ተዘትዩ። ብ24 ታሕሳስ ኣብ ዝተኻየደ ምስ ዲጂታላዊ ላይብራሪ ዘላሊ መደብ፣ ብቕዓት ተምሃሮ ንምዕባይ ኣብ ዝሕግዙ ሜላታት ኣመሃህራን ርኽበታት ቴክኖሎጂን ተራ ሕብረተሰብ ክብ ዝብለሉ ኩነታት ንምፍጣር ኣብያተ ትምህርቲ ኣበርቲዐን ክሰርሓ መዘኻኸሪ ቀሪቡ። ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ቢሻ መምህር ካሕሱ ፍቕረ ኣብ ዝሃቦ ቃል፣ ጎኒ ጎኒ እቲ ምስ ሃገራዊ ካሪክለም ተሳንዩ ብቕዓት ተምሃሮ ንምዕባይ ዝሕግዝ ኣገባባት ኣመሃህራን ፍልጠት ዘኻዕብት ዘመናዊ ሜላታትን ምትእትታው መስርሕ ምምሃርን ምስትምሃርን ንምምሕያሽ ዝካየድ ጻዕሪ ዘሎ ሕጽረታት ኣብ ምቅላል ተራ ሕብረተሰብ ንምዕባይ ብዝተወደበ ኣገባብ ክስራሕ ኣተሓሳሲቡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ባረንቱ መምህር ዳዊት ካላላ ብወገኑ፣ ምቅላል ኣብ መስርሕ ምምሃርን ምስትምሃርን ዘጋጥሙ ሕጽረታት ንኣብያተ ትምህርቲ ጥራይ ዝግደፍ ዕማም ስለ ዘይኮነ፣ መላእ ሕብረተሰብን ኣካላት መንግስትን ክገብርዎ ዝጸንሑ ደገፍ ክቕጽልዎ ብምልባው፣ ኣብያተ ትምህርቲ ብቕዓት ተምሃሮ ንምዕባይ ኣብ ዝሕግዙ ሜላታት ጸቒጠን ክሰርሓ ጸዊዑ። ተሳተፍቲ ብወገኖም፣ ኣብ መንጎ ኣብያተ ትምህርቲ ተመክሮ ናይ ምልውዋጥ መድረኽ ክፍጠር፣ ኣበርክቶ ሕብረተሰብ ንምዕባይ ተራ ኮሚተ ወለዲ ክሕይል፣ መምሃራን ፍልጠቶም ንምክፋል ብትግሃት ክሰርሑ፣ ተምሃሮ ድማ ንዝተኸፍተሎም ዕድል ብግቡእ ክጥቀሙሉ ዝብልን ካልእን ርእይቶታት ኣቕሪቦም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሩስያ ነቲ ኣሜሪካ ኣብ ጉዳይ ዩክሬን ትገብሮ ዘላ ምትእትታው ተሪር መልሰ ግብሪ ክትህበሉ ምዃና ፕሬዚደንት ቭላድሚር ፑቲን ኣጠንቂቑ። ፕሬዚደንት ፑቲን ነዚ መጠንቀቕታ ዝሃበ ትማሊ 30 ታሕሳስ ምስ ፕሬዚደንት ጆ ባይደን ኣብ ዘካየዶ ናይ ቴሌፎን ርክብ እዩ። ኣሜሪካ ኣብ ጉዳይ ዩክሬን ትገብሮ ዘላ ምትእትታው ነቲ ተፈጢሩ ዘሎ ኩነታት መሊሱ ዘጓሃር ምዃኑ ዝሓበረ ፕሬዚደንት ፑቲን፣ ሩስያ ብዕቱብ ትከታተሎ ምህላዋን ክመጽእ ንዝኽእል ስጉምታት ምላሽ ንምሃብ ተዳልያ ከም ዘላን ኣረዲኡ። ፕሬዚደንታት ፑቲንን ባይደንን ብጉዳይ ዩክሬን ኣብዚ ወርሒ እዚ ክልተ ግዜ ናይ ቴሌፎን ርክብ ከም ዘካየዱ ዝጠቐሱ ጸብጻባት፣ ኣብ ክልቲኡ ኣብ ሓባራዊ ምርድዳእ ክበጽሑ ከም ዘይከኣሉ የረድኡ። ላዕለዎት ሰብ መዚ ሩስያን ኣሜሪካን ዝመጽእ 10 ጥሪ 2022 ኣብቲ ጉዳይ ክዘራረቡ መደብ ከም ዘሎ ይጥቀስ። ኪዳን ሰሜን ኣትላንቲክ ማለት ኔቶ ብሓፈሻ፣ መራሒት ናይቲ ኪዳን ዝኾነት ኣሜሪካ ድማ ብፍላይ፣ ነቲ ብዘተ ክፍታሕ ዝግብኦ ጉዳይ ዩክሬንን ሩስያን ኣንፈቱ ንምቕያር ትሰርሕ ከም ዘላ እዩ ቤት ጽሕፈት ክረምሊን ዝወቅስ። ኣብ ሕቡራት መንግስታት ኣሜሪካ መዓልታዊ መጠን መልከፍቲ ኮሮና ቫይረስ ናብ ልዕሊ 300,000 ክብ ኢሉ። እቲ ኣሃዝ ንጠቕላላ መጠን መልከፍቲ ኣብታ ሃገር ናብ ልዕሊ 54 ሚልዮን፣ መጠን ሞት ድማ ናብ ልዕሊ 824,000 ኣዕሪጉ ኣሎ። ብመሰረት ጸብጻባት ጥዕና፣ 16 ሚእታዊት ናይ ህዝቢ ኣሜሪካ ብኮሮና ቫይረስ ከም እተለኽፈ ተፈሊጡ። ሓድሽ ጅር ኦሚክሮን ልዕሊ ሰለስተ ርብዒ ካብ ጠቕላላ ናይቲ ኣብ ኣሜሪካ ዝምዝገብ ዘሎ መልከፍቲ ከም ዝሽፍን እዮም ክኢላታት ጥዕና ዝጠቕሱ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 280 ሚልዮን፣ ሞት ከኣ ልዕሊ 5.3 ሚልዮን በጺሑ ኣሎ። ትማሊ 30 ታሕሳስ ኣብ ክፍለ ሃገር ኮሎራዶ ሕቡራት መንግስታት ኣሜሪካ ዝተኸስተ ሓደጋ ባርዕ መሮር ከቢድ ንዋታውን ኣከባብያውን ዕንወት ኣውሪዱ። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ብውሕዱ 400 ኣባይቲ ከም እተቓጸለን ኣሽሓት ሄክታር ጫካታት ከም እተሃሞኸን ሰበ ስልጣን ስርሒት መጥፋእቲ ሓዊ ኣሜሪካ ሓቢሮም። በቲ ባርዕ ምብራቓዊ ክፋል ኮሎራዶ ሕልፊ ካልእ ከባቢታት ከም እተሃስየ ዝጠቐሱ ጸብጻባት፣ ኣብቲ ከባቢ ጥራይ ልዕሊ 30,000 ነበርቲ ከም እተመዛበሉ ኣረዲኦም። ኣብቲ ከባቢ ዝተኸስተ ደረቕ ንፋስ ንክሳራታት ናይቲ ሓደጋ ከም ዘዕበዮ እቶም ጸብጻባት ብተወሳኺ የረድኡ። ኣብ ሕቡራት መንግስታት ኣሜሪካ ክሊማዊ ነውጺ ብዝጠንቁ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ይጥቀስ። ኣሜሪካ ኣብ ደሴት ታይዋን ትገብሮ ምትእትታው ከቢድ ዋጋ ከኽፍላ ምዃኑ ሚኒስተር ጉዳያት ወጻኢ ቻይና ዋንግ ዩ ኣጠንቂቑ። ሚኒስተር ዋንግ ዩ ትማሊ 30 ታሕሳስ ኣብ ዝሃቦ መግለጺ፣ ቻይና ነቲ ምትእትታው ኢዳ ኣጣሚራ ከም ዘይትዕዘቦ ብምሕባር፣ ኣሜሪካ ካብቲ ጉዳይ ክትሕየብ ጸዊዑ። ኣሜሪካ ኣካል ልኡላዊ ግዝኣት ቻይና ምስ ዝኾነት ደሴት ታይዋን እትገብሮ ዲፕሎማስያውን ወተሃደራውን ዝምድናታት ኣብ መንጎ ክልቲኣን ሃገራት ንዝጸንሐ ዘይምቅዳው መሊሱ ኣኽሪርዎ ከም ዘሎ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ቻይና ኣብ 2021 ኣብ ዲፕሎማሲ፣ ዴሞክራሲን ማሕበረ ቁጠባውን መዳያት ጽቡቕ ገስጋስ ከም ዘመዝገበት ሚኒስተር ጉዳያት ወጻኢ ዋንግ ዩ ኣፍሊጡ። ቻይና ምስ ኩለን ሃገራት እትገብሮ ኩለ መዳያዊ ዝምድናታት ንምምዕባል ከም እትሰርሕ ዝገለጸ ሚኒስተር ዋንግ ዩ፣ ብኣንጻሩ ንዓብላልን ጸቓጥን ፖሊሲታት ሃገራት ምዕራብ ብትሪ ከም እትቃወሞ ኣረዲኡ። ኣብ ኣፍጋኒስታን ብሰንኪ ግዳማዊ ወታደራዊ ምትእትታው ተኸሲቱ ዘሎ ኩለ መዳያዊ ቅልውላው ኣብ ሓጺር እዋን ናብ ንቡር ክምለስ ከም ዘይክእል ምስ ኩነታት ናይታ ሃገር ቅርበት ዘለዎም ወገናት ገሊጾም። ብሰንኪ እቲ 20 ዓመታት ዝቐጸለ ወተሃደራዊ ምትእትታው ልዕሊ 11 ሚልዮን ኣፍጋናውያን ተሰዲዶምን ኣብ ውሽጢ ዓዶም ተመዛሚሎምን ምህላዎም ዝጠቐሱ ተዓዘብቲ፣ ማሕበራዊ ቁጠባዊ ህይወቶም ንምምሕያሽ ዛጊት ዝኾነ ስጉምቲ ከም ዘይተወስደ ኣረዲኦም። ብዘይካዚ፣ ሚልዮናት ዜጋታት ናይታ ሃገር ሓደጋ ጥሜት ኣንጸላልይዎም ከም ዘሎ እቶም ጸብጻባት ኣመልኪቶም። ካብ 2001 ክሳብ መፋርቕ 2021 ኣብ ኣፍጋኒስታን ብዝተኻየደ ግዳማዊ ወተሃደራዊ ወፍሪ ልዕሊ 30,000 በርጌስ ኣፍጋናውያን ክቕተሉ እንከለዉ፣ ዕጽፎም ድማ ከም ዝቖሰሉ ጸብጻባት የረድኡ። ነቲ ወተሃደራዊ ወፍሪ ዝመርሐት ኣሜሪካ፣ ኣሽሓት ወተሃደራታ ከም እተቐትሉን ልዕሊ 2.3 ቢልዮን ዶላር ከም ዘባኸነትን እቶም ጸብጻባት ብተወሳኺ ይጠቕሱ። ኢራን ትማሊ 30 ታሕሳስ ኣብ መጽናዕታዊ መዳያት እትነጥፍ ሳተላይት ወንጪፋ። ይኹን እምበር፣ እታ ብዓወት ናብቲ ዝተደለየ ቦታ ከም ዝዓለበት ዝገለጸታ ሳተላይት እንታይ ዓይነት መጽናዕቲ ከም እተካይድ ዛጊት ኣይነጸረትን። ኢራን ኣብ ፈለማ 2021 ኣብ ተመሳሳሊ መዳይ ከም እትነጥፍ ዝገለጸታ ሳተላይት ብዓወት ከም ዝወንጨፈ ዝጠቐሱ ጸብጻባት፣ ኣሜሪካ ነቲ ፈተነ ንምምዕባል ሚሳይል ቴክኖሎጂ ዝዓለመ ምንባሩ ብምጥቃስ ከም እተቃወመቶ ይሕበር። ግዳማዊ ምትእትታዋት ንምምካት ወተሃደራዊ ዓቕማ ተደንፍዕ ከም ዘላ እትሕብር ኢራን፣ ኣብ ፈለማ 2020 እውን ኣብ ወተሃደራዊ መዳይ እትነጥፍ ሳተላይት ከም ዝወንጨፈት ይዝከር። ምትፍናን ሃገራት ምዕራብን ኢራንን ብፍላይ ኣብ ዝሓለፈ ቀረባ ዓመታት እናኸረረ ከም ዝመጸ እቶም ጸብጻባት ብተወሳኺ ይሕብሩ። ዜና ንምዝዛም ኣርእስታቱ ከዘኻኽረኩም። ማሕበር ኣልማዕቲ ጀራዲን ንኡስ ዞባ ኣቑርደት ፍርያቱ ብቐጥታ ናብ ተጠቀምቲ ዝበጽሓሉ ባይታ ንምፍጣር ይሰርሕ ኣሎ። ሃማመተኤ ዞባ ማእከል መደባቱ ብልምዓትን ህንጸት ሃገርን ቃንዩ ከም ዝነጥፍ ገሊጹ። ኣብ ንኡስ ዞባ ናቕፋ ንኣልማዕትን ነበርትን ፈልስታት ከበሳዊ ፍረታት ተዓዲሉ። ሩስያ ነቲ ኣሜሪካ ኣብ ጉዳይ ዩክሬን ትገብሮ ዘላ ምትእትታው መልሰ ግብሪ ክትህበሉ ምዃና ኣጠንቂቓ። ኣብ ኣሜሪካ መዓልታዊ መጠን መልከፍቲ ኮሮና ቫይረስ ናብ ልዕሊ 300,000 ክብ ኢሉ። ኣብ ክፍለ ሃገር ኮሎራዶ ብሓደጋ ባርዕ መሮር ንዋታውን ኣከባብያውን ዕንወት ወሪዱ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።